vegetable food እንዲያትብል ንሳት አርእስታ ስለዚህ ማሽሩም 500 ግራም ማለት እዩ ጻዕዳ ሽጉርቲ ካብዝ ብቆንጤርና ኢና ክንገብር ፐርሰሜሎ ስፒናች ኮሚደረ ጥሑን ቀሪምና ለና እንደገና በርበረ ጸሊም ጅንጅብል እዝጋ ሕውስዋስ ናይ ኮረሪማ ሰለስቲን ስለዚህ ሽጉርቲ ቀይሕ ሓንቲ ዓካር ሽጉርቲ ቀይሕ ይቀልልኹ ሕጂ ሽጉርቲ ሓንቲ ሓባ كوبايه زيت من تخيصلم كما وصينا من تخيصلم ما لاتينا نحطه مخنياتو بزيت وبنخا حتى ما تفتحها حتى ما تفتحها ثم أنت زيتونة دي مسألة كانوا بلوكي عندنا قبلنا نطبخ እንደገና በርበረ ጸልይ እንደገና ኮረሪማ ጅንጅብል ገርና ስለዚህ አብስልህ እንደገና በጣም አድርግ ስለሆነ ይዝንገር حنت عكات شغل تقيح جيره እንደገና ፍርቅ ኩባያ ዘይት ገይረ ቀልዮ እተን ድንሽ ፍርቅ ኺሎ ድንሽ ካ ካማ አውጪና ወልዊልና ንእለት ንፈዕፈሖ ተሕፊሕና ካ ከይጸናሕና ምን ትኸይጽልም አብዛ መሰንከት ባዴላ ገይርና ጭፍቅ አብልና ንኹሶ ከይሕዘልና ካ ካብኡ ንፍለ ስለዚህ ስጋዕ ዝበስል ኢና ንጭፍልኦ vegetable alforno ina ክንሰርሕ ደሊና ስለዚህ አብስልና ጥሕና ክንገብሮ ንኽእል እንደገና ከምዝ ብፈታሕ ፍሕታር ማጆ ገይረ ዝፋሕፋሕኮ ምንት ክንቅረልና ከም ገይርና ክንፈሕፍሖ ንኽእል ስለዚህ አኺልዎ ክንብል ከለና ጨኑ ምንት ከይውዳእ ሓደ ማንካ ናይ ሻሂ ጻዕዳ ሽጉርቲ ስለዚህ ሽጉርቲ ክንቀሉ ጸኒሕና ሓደ ማንካ ዝተጣሕነ ዝበሰለ ኮሚደረ بسوليوس تسريح سلوز خانه دقينا اسبناج እንደገና ማሽሩም ቃንጥሻ ሓንቲ ማንካና ሻይ ፐርሰሜሎ እንደገና ጻዕዳ ሽጉርቲ حراي كل عكي بخدهو سئ كل جزء لمدنا نسرحه كريم بتصابع عنديو حججن بناي كوميدر صوص غيرنا انا نسرحه ناي كوميدر باشمل مخنياتو بصوص غيرنا حجي كم كله برو خنغبرينا دغنا حرج فينا خنغبرينا دغنا كوميدر خنغبرينا كم تخلش عن قبره حنت مانكات أولا حرج فينو حنت مانكات أولا خا برو سلازي برو عندها مخخ خلو حجي برو عندها مخخ خلو بخوميدره صوص زيت أبغى تكاتخونا لنا كوميدره سلازي الواحد جنازة كريم تخجبر الله سعدا شجرتي مانكانا شيء سعدا شجرت الدخون كريم حجي كل جزء انت نسرح نيرنا نحن بصبع حجي لين قيرنايو بكوميدرات احنايو فري خازويونايو فرق ما كان شيء بربره صلي چوكا فرق ما كان شيء شغل تقيح قلينايو دحريو اسبناچن مشرومون غيرنالو እንደገና ፐርሰሜሎን ጻዕዳ ሽጉርትን ገርናሉ ما يودي خبل كل حجي كان وردينا حراي مسنكتينا
ቅብአት ወይ ብሮ ንገብር ወይ ዘይት ንገብር ደለና ሕጂ ትድጠበስኮ ድንሽ ዝጠበስኮ ድንሽ ፋሕፊሕናዮ ካብ ምብሳል ሕጂ ምጥባስ ስለዘመቆሮ ታጌርናዮ ጠቢስናዮ ሕጂ መሰንከቲና ቅብአት ጌርና እቲ ዝጠበስናዮ ድንሽ ጠበስናዮ ድንሽ vegetable food الفورنو ናይ ሕምልቲ ላዛኛ ክንብሎ ንኽእል መግቢ ክንብሎ ንኽእል ናይ ሕምልቲ الفورنو ሕጂ ናይ ድንሽን ናይ ስፕናችን ናይ ማሽሩም ከላይ حراي ከምዚ ጌርና ምስ ረበብናዮ ወይ ምስ ሰራዕናዮ እቲ ክብስሎ ድጸናሕኩ ሽጉርቲ ቀይሕ ገይረ ስፕናች እንደገና ጻዕዳ ሽጉርቲ ፐርሰሜሎ ሽጉርቲ ጻዕዳ ኩሉ ገይረ ክብስሎ ድጸናሕኩ ሓምሊ አውሪደ ኣብ ልዕሊ ይخدفوየ እንደገና ዛገባብ ዝገራ ሰርዐ ሕጂ ማሽሩም ብዝተፈላለየ ክንሰርሖ ንኽእል ማሽሩም ቃንጥሻ እዩ ማሽሩም ኩሉ ግዜ ብጸባ እንዲና ክሬም ንሰርሕ ነርና ብጸባ ዘይኮነ ሕጂ ብናይ ኮሚደረ ክድጸበቕኻ حراي كم زيرنا نقول ولا خينا بلا حجي فارماجو طحن احملت سلازلو حملت خا ماي سلازي صنفف باقا 10 دقيقه يبسل كنت كل عينة ماكسيمو ودأت 220 دقيقة فهمناي جيس رادع كنت صبعين